ኣብዚ ናይ ሎማዓንቲ ክንሪኦ ሓሲበ ዘለኹ ኣብ ካናዳ ዘለኹም፣ ምክንያቱ ናይ ካናዳ ጥራሕ ዝፈልጥ ኣነ ማለት እዩ። ምናልባት ኣብ ካናዳ ዘለኹም ድሕር ኮንኩም ከዓ ምናልባት ክሕግዘኩም ይኽእል እዩ። ተረኣኹሞ ፀገም ዝበሃል የብሉ ማለት እዩ። ኣብ ካናዳ ግን ዝረኣኽዎ ጌጋ እንታይ ኣሎ መሲልኩም? ስራሕ ረኺብና ኢንተርቪው ክንገብር ከለና ኣብ ኢንተርቪው ክንገብሮ ዘለናን ክንገብሮ ዘይብልናን ነገራት ክንርኢና ማለት እዩ። ምሳይ ፅንሑ ማለት እዩ። ቅድሚ ናብ ናይ ሎማዓንቲ ቪድዮ ምእታውና እንታይ ክብለኩም እደሊ፣ ፕሊስ እቶም ሳብስክራይብ ከይገበርኩም ትሪኡ ዘለኹም ሳብስክራይብ ግበሩ ማለት እዩ። ነዚ ቪድዮ ከዓ እንድሕር ፈቲኹሞ ላይክ ጌርኩም ሕለፉ። ጠቂምኒ እሞ ንብዙሓት ሰባት ከዓ ክጠቅም ይኽእል እዩ እንድሕር ኢልኩም ድማ ሸር ተገበርኩሞ ፅቡቅ እዩ ማለት እዩ። ሶ ናብ ናይ ሎማዓንቲ መደብ ክንኣቱ ኢና ማለት እዩ። ንመጀመርያ ግዜኹም ትርእዩ እንደለኹም ሽመይ ናሆም ይበሃል። ኣብ ዩቱብ መሃርን ጠቃምን ክትርእዩ ትመፁ ሰባት እንድሕር ኮንኩም እዚ ቻናል እዚ መሃርን ጠቃምን ስለ ዝኾነ ሳብስክራይብ ጌርኩም ፋሚሊ ናይ ቻናል ኩኑ ማለት እዩ። ሶ ናብ ናይ ሎማዓንቲ መደብ ንእቶ ማለት እዩ። ኣብዚ መጀመርያ ክንሪኦ ሓሲበ ዘለኹ ኢንተርቪው ተፀዊዕና ቅድሚ ኢንተርቪው ምእታውና ብዛዕባ እቲ ካምፓኒ ምፍላጥ እዩ ማለት እዩ። ከምዚ ክብል ከለኹ እንታይ ማለት እዩ? ንኣብነት ዝተፈላለዩ ሰባት ኣብ ኢንተርቪው ክትገብር ከለኻ እቲ ኢንተርቪው ዝገብረልካ ዘሎ ኣካል ይሓተካ እዩ ማለት እዩ። ነዚ ካምፓኒ ብምንታይ ኢኻ ትፈልጦ? መን እዩ ኣምፂእካ? መን እዩ ናትካ ሪፈረንስ? ብምንታይ ረኺብካዮ? ብዌብሳይት ዲኻ ወይ ብምንታይ ኢኻ ረኺብካዮ ኢሉ እዩ ዝሓተካ ማለት እዩ። እዚ ናትና ካምፓኒ እንታይ እንታይ ይሰርሕ? ኣፍልጦ ኣለካ ዶ ብዛ ካምፓኒ ናትና? እንድሕር ኢሉ ሓቲትካ ነቲ ካምፓኒ ዝምልከት ወላ ሓንቲ መልሲ እንተዘይሃልዩና ሓደ ጌጋ ክተሓዘና እዩ ማለት እዩ። ኣትሊስት ነቲ ካምፓኒ ብዝተወሰነ መልክዑ ፈሊጥናዮ ክንከይድ ኣለና ማለት እዩ። ንኣብነት እቲ ካምፓኒ እንታይ ይሰርሕ? እቲ ካምፓኒ እንታይ እንታይ ካልቸር ኣለዎ? እንታይ እንታይ ዘምርት? እንታይ እንታይ ዘፍሪ? ኣብቲ ካምፓኒ ዘለዉ ኦፖርቹኒቲታት ማለት እዩ። ንኣብነት እቲ ካምፓኒ እንድሕር ዓመት ሰሪሕካ፣ 2 ዓመት ሰሪሕካ፣ ደረጃኻ እንድሕር ከዕብየካ ዝኽእል ካምፓኒ ኮይኑ፣ ንኣብነት ብሌበር ኮይንካ ጀሚርካ ምስ ግዜ ኣብ ዝሓሸ ደረጃ ከብፅሓካ ዝኽእል ካምፓኒ እንድሕር ኮይኑ ብዛዕባ እሱ ክንፈልጥ ኣለና ማለት እዩ። ኣፍልጦ እንተዘይሃልዩና ብዛዕባ እዚ እቲ ኢንተርቪው ዝገብረልና ዘሎ ኣካል ተገዳስነት ከም ዘይብልና ብዛዕባ እቲ ካምፓኒ ወይ ኬርለስ ምዃንና ንሕና ድማ ሓደ ገለ ነገር ካባና ክወስድ እዩ ማለት እዩ። ኣትሊስት ንሕና ግን እንታይ እንታይ ከም ዝገብር ክንፈልጥ ኣለና ማለት እዩ። እዚ ድማ ምስ ኣተና ኣብ ኢንተርቪው ዘይኮነ ቅድሚ ኢንተርቪው ምእታውና ኣብ ገዛና ብዛዕባ እቲ ካምፓኒ መፅናዕቲ ክንገብር ኣለና ማለት እዩ። ኣብ ዝተፈላለዩ ነገራት ኣቲኹም ብዛዕባ እቲ ካምፓኒ ከተፅንዑ ትኽእሉ ኢኹም ማለት እዩ። ኣብ ሰዓት እዚ ኣብ ዩቱብ ኣቲኹም ከተፅንዑ ትኽእሉ ኢኹም። ንኣብነት ልምዲ እንተዘይሃልዩኩም ናብቲ ትኣትውዎ ዘለኹም ካምፓኒ እቲ ካምፓኒ እንታይ ይሰርሕ መጀመርያ ተፅንዑ። ኢንተርቪው ትገብርሉ ዘለኹም ስራሕ ድማ እንታይ ዘማሓፀነ እዩ። ልምዲ እንተዘይሃልዩኩም ብዛዕባኡ ንዕኡ ዝምልከት መፅናዕቲ ግበሩ ማለት እዩ። ብዛዕባ እቲ ካምፓኒ ሪሰርች እንተዘይጌርኩም፣ ብዛዕባ እቲ ትሰርሕዎ ስራሕ እንድሕር ዝኾነ ልምዲ ከይሓዝኩም እንድሕር ኬድኩም መወዳእቱ ንዓኹም ካስየኩም እዩ ማለት እዩ። እቲ ኢንተርቪው ዝገብረልኩም ዘሎ ኣካል እሱ ንዓኹም ዝኾነ ካባኹም ክወስድ እዩ ማለት እዩ። ሶ ብዝተኻእለኩም መጠን ብዛዕባ እቲ ካምፓኒ መፅናዕቲ ጌርኩም እተዉ ማለት እዩ። ብዛዕባ እቲ ካምፓኒ ዝተወሰነ እንድሕር ቤዚክ ነገር ሒዝኩም መፂኹም እቲ ኢንተርቪው ዝገብረልኩም ዘሎ ኣካል ኢንተረስት ከም ዘለኩም ኣብቲ ስራሕ ክፈልጥ እዩ ማለት እዩ። ኣዘርዋይስ ወላ ሓንቲ ኣፍልጦ ከይሓዝኩም እንድሕር ኬድኩም ናብታ ናይ መጀመርያ መዓልትኹም ኣብቲ ኢንተርቪው ዕዉታት ኮይንኩም ክትሓልፉ እንድሕር ኬንኩም ወይ ተስፋ ዘለዎ ኢንተርቪው ገይረ ወፂአ ንኽትብሉ ምእንታን ብዛዕባ እቲ ካምፓኒ መፅናዕቲ ጌርኩም እተዉ ማለት እዩ። እቲ ካምፓኒ እንታይ ይሰርሕ፣ ኣብቲ ካምፓኒ ዘለዉ ኦፖርቹኒቲታት ንዝብል ኣፅኒዕኹም እተዉ ማለት እዩ። ተቐዳማይ ብዛዕባ እቲ ካምፓኒ ኣፍልጦ ክህልወና ኣለዎ ማለት እዩ። ቀሊል ኢኻ ማለት እዩ። ብዛዕባ ኣብ ሓደ ካምፓኒ እንድሕር ትቑፀር ሃሊኻ ብዛዕባ እቲ ካምፓኒ እንታይ እንታይ ይሰርሕ፣ እንታይ እንታይ ማለት ንብል ኣብ ዩቱብ ኣለካ፣ ኣብ ጉግል ኣለካ፣ ኣብ ዝተፈላለየ ማለት እዩ። ኣብ ኤኣይ ተጠቂምኩም ንባዕሉ ቻትጂቢቲ ንባዕሉ ክነግረኩም ይኽእል እዩ ማለት እዩ። ኩሉ ግዜ ደኣ ቻትጂቢቲ እንዳበልኩ ኣደንቂረኩም ከይከውን እምበር ቻትጂቢቲ ክሕግዘኩም ይኽእል እዩ ማለት እዩ። ነቲ ዝደለኹሞ ካምፓኒ ብዛዕባ እዚ ካምፓኒ እዚ ኣነፅር ኣቢልካ መብርሂ ሃበኒ እንድሕር ኢልኩሞ ቻትጂቢቲ ክህበኩም ይኽእል እዩ ማለት እዩ። ሶ ብዛዕባ እቲ ካምፓኒ ኣፃሪኹም እተዉ ማለት እዩ። ከም ካልኣይ ነገር ክንሪኦ ሓሲበ ዘለኹ ድማ ብዛዕባ እቲ ዘለና ናትና ክእለት ኣብቲ ኢንተርቪው ኣይ ዶንት ኖው ካብ ምንታይ ምዃኑ ኣይፈልጦን እዩ። ንዓና ግን ዘፀግመና ነገር እንታይ ኣሎ? እቲ ሒዝናዮ ንመፅእ ናትና እቲ ተፈጥራዊ ኣይ ዶንት ኖው እቲ ናትና ካልቸር እንታይ እዩ? ትሕትና ወይ ከምዚ ድንን ኢልካ ምምላስ ወይ ምስ ሰብ ዓይኒ ዓይኒ እንዳጠመትካ ምዝርራብ ከም ድፍረት ጌርና ኢና ሒዝናዮ ንመፅእ። ሶ ኣብዚ ዓዲ ግን ከምኡ ኣይኮነን ማለት እዩ። ኣብዚ ዓዲ ምስ መፃእኻ እቲ ዘለካ ክእለት እቲ ናትካ ብቕዓት ኣብ ኢንተርቪው ክትገብር ከለኻ ፊት ንፊት እናጠመትካ ምስ ኢንተርቪው ዝገብረልካ ዘሎ ኣካል ክትምልሶ ኣለካ ማለት እዩ። ኢንተርቪው ክትገብሩ ከለኹም እቲ ዘለኩም ክእለት ብርእሰ ተኣማንነት ተዘይመሊስኩም ትርጉም ዝበሃል የብሉን ማለት እዩ። ንኣብነት ሓደ ሰብ ፈርኒቸር ክእለት ነይርዎ እንድሕር ኮይኑ እቲ ናይ ፈርኒቸር ክእለቱ ድማ ክንደይ ዓመት ሰሪሑ፣ እንታይ እንታይ ይሰርሕ ነይሩ፣ ኣብቲ ዝሰርሖ ዝነበረ ትካል ኣብ ኣፍሪቃ እንድሕር ሰሪሑ ይመፅእ ነይሩ ኮይኑ ኣብ ኣፍሪቃ እንታይ እንታይ ይሰርሕ ነይሩ፣ እንታይ እንታይ ይጥቀሙ ንፈርኒቸር ክሰርሑ ንድብል ምስቲ ኢንተርቪው ዝገብረሉ ዘሎ ኣካል ዓይኒ ንዓይኒ እንዳተጠማመተ ወይ ፊት ንፊት እንዳተጠማመተ እንድሕር ዘይዛረብ ሃልዩ፣ ትሕት እንዳበለ ወይ እንዳተጎምፀፀ ድዩ ገለ እንድሕር ዝዛረብ ሃልዩ፣ ካባኻ ዝወስድ እንታይ እቲ ኢንተርቪው ዝገብረልካ ዘሎ ኣካል፣ ሶ፣ ወላ ሓንቲ ኮንፊደንስ ከም ዘይብልካ፣ ወላ ንክእለትካ ሲ ርእሰ ተኣማንነት ክትገልፅ ከም ዘይትኽእል ገይሩ እዩ ዝወስደካ ማለት እዩ። ሶ፣ ኣብ ኢንተርቪው ንገብረሉ ሰዓት እቲ ዘለና ክእለት ይሃልውና ይሃልወና ኢዳትን ማሰር ፀገም ዝበሃል የብሉን ንሱ ማለት እዩ። ግን ኣብታ ኢንተርቪው ኣቲናላ ዘለና ሰዓት ነቲ ዝሓተና ዘሎ ኣካል ልክዕ ንዕኡ መሲልና ማለት እዩ። ዓይንና ዓይኒ እንተዘይጠሚትና ዋጋ ከኽፍለና እዩ ማለት እዩ። ወይ ኣይቅበሉናን እዮም ወይ ከዓ ሓደ ኮንፊደንስ ዘይብሉ ነቲ ስራሕ ነቲ መፂሉ ዘሎ ስራሕ ከም ደይበቅዕ ገይሮም እዮም ዝወስዱ ማለት እዩ። ሶ ክዛረቡ ከለኹም ኣይትፍርሑ፣ ከይፈራሕኹም ነቲ ሞያኹም ብርእሰ ተኣማንነት ግለፅዎ ማለት እዩ። ክንደይ ዓመት ሰሪሕኩምሉ፣ ኣበይ ቦታ ሰሪሕኩምሉ፣ እንታይ እንታይ ትሰርሑ ነይርኩም ኣብኡ ማለት እዩ። ኣነ ኣብ ቀዳማይ ዓመተይ ዝገበርክዎ ጌጋን ኣብ ካልኣይ ዓመተይ ዝገበርክዎን ይፈላለ እዩ ማለት እዩ። ኣትሊስት ኣብቲ ካልኣይ ዓመተይ ነዚ ዘለኒ ተመክሮ ነጊረዮ ማለት እዩ። ኣብቲ ናትኩም ረዚመ ደሎ ድገምዎ፣ ንዕኡ ሸምዲድኩሞ ኪዱ፣ እቲ ዘለኩም ንዓኹም ኣውፂኹም ተዛረቡ ማለት እዩ። መብዛሕትኡ ሰብ ኣብዚ ዓዲ ዝገብሮ ጌጋ ንዑ እዩ ማለት እዩ። ወላ ነቲ ዘለዎ እዩ ክዛረቦ ዘይክእል ማለት እዩ። ሶ ንስኹም ድማ ነዚ ዘለኩም ብቕዓት ተዛረብሉ ማለት እዩ። ከይፈራሕኹም ከምዝን ከምዝን ኢልኩም ተዛረቡ ማለት እዩ። ሶ ከም ተወሳኺ ድማ ኣብኡ ክትዛረቡ ከለኹም እቲ ናትኩም ዘለኩም ብቕዓት ንኣብነት ኣበይ ከም ዝሰራሕኹም፣ ንኣብነት ኣብ ኣፍሪቃ እንድሕር ሰሪሕኩም ኮንኩም ወይ ኣብዛ ዓዲ ኣብ ሓደ ካምፓኒ እንድሕር ሰሪሕኩም ነይርኩም ኮንኩም ኣብቲ ዝሰራሕኩሞ ካምፓኒ እንታይ እንታይ ዝገበርኩሞ ዝተፈለየ ነገር ኣሎ ንድብል እሱ ተዛረብሉ ማለት እዩ። እሱ ተዛሪብኩም ኣብቲ ንስኹም ዝሰራሕኩሞ ነገር ንኣብነት ዘይተገበረ ፕሮጀክት ነይሩ፣ እቲ ዝተባላሸወ ፕሮጀክት ኣብቲ ዝነበርኩሞ ትካል ኣብኡ ንዓኹም እንታይ እንታይ እጃም ነይርኩም ንድብል ተዛረብሉ ማለት እዩ። ኣብቲ ትሰርሕዎ ዝነበርኩም ስራሕ ንኣብነት እንታይ እንታይ ናይ ቮለንታሪ ትሰርሑ ነይርኩም ማለት እዩ። ብድሌትኩም ትገብርዎ ዝነበርኩም ቮለንታሪ ኦቨርታይም ሰርሕ ነይረ፣ ቀዳመ ሰንበት ይኣቱ ነይረ፣ ክሓቱኒ ከለዉ ኦቨርታይም ይኣቱ ነይረ፣ ብናተይ ወይ ብድሌተይ ይሰርሕ ነይረ ንድብል ኩሉ ማለት እዩ። ወይ ኣብ ሓደ ኣብቲ ናትና ካምፓኒ ሓደ ግዜ ከምዚ ዓይነት ፕሮጀክት ተባላሽ ነይሩ፣ ኣብቲ ፕሮጀክት እሱ ድማ ቀልጢፉ ክውዳእ ስለ ዝነበሮ ኣብቲ ቀልጢፍካ ዝውዳኣሉ ዝነበረ ግዜ ናተይ ከምዚ ከምዚ እጃም ነይርኒ ንድብል ተዛረብሉ ማለት እዩ። ነቲ ፕሮጀክት ዝወሰደ ግዜ ንኣብነት 2 ወርሒ ክወስድ ዝግብኦ ኦቨርታይም እንዳኣተና ስለ ዝሰራሕና ኣነ ናተይ ከዓ ከምዚ ከምዚ ዓይነት ኣገልግሎት ነይርኒ ኣብኡ ኣብቲ ዝተባላሸወ ፕሮጀክት ኣብኡ ኣትየ ድማ ኣነ ናተይ እጃም ስለ ዝነበሮ ዝተወሰነ ግዜ ቀልጢፍና ወዲእናዮ ንድብል የእቲኹም ተዛረብሉ ማለት እዩ። ተገይርኩም ከምኡ ፅቡቕ፣ እንተዘይነይርኩም ግን ኣትሊስት ከምኡ ኢልኩም ተዛረቡ ማለት እዩ። ምክንያቱ ነቲ ዘለኩም ዕድል ኣብቲ ትገብርሉ ዘለኹም ኢንተርቪው ገለ ነገር ክሕግዘኩም ይኽእል እዩ ማለት እዩ። ኣትሊስት ንክትሓልፉ ክገብረኩም ይኽእል እዩ ማለት እዩ። እንታይ ደኣሉ ከምዚ ይኽእል ነይረ ጥራይ ደይኮነ ኣብቲ ካምፓኒ ከምዚ ዓይነት ናተይ እጃም ነይርኒ፣ ነቲ ናተይ እጃም ድማ ከምዚ ከምዚ ዓይነት ኣካይዳ ይኸይድ ነይረ ንድብል መሊእኹም ዲኹም ገለ ተዛረቡ ማለት እዩ። ክሕግዘኩም ይኽእል እዩ ነቲ ኢንተርቪው ናትኩም ማለት እዩ። ኣብ ሳልሳይ ድማ ክንሪኦ ዝሓሰብክዎ እንታይ መሲልኩም፣ ኣብ ኢንተርቪው ክንገብር ከለና ንኣብነት ብዛዕባ እቲ ዝነበርናዮ ካምፓኒ ኣብቲ ንስኹም ትሰርሕዎ ዝነበርኩም ካምፓኒ እንታይ ኮይንኩም ወፂኹም ክብልኹም ከለዉ ማለት እዩ። ብኸመይ ምኽንያት ወፂኹም፣ ኣብቲ ትሰርሕዎ ዝነበርኩም ካምፓኒ እንታይ እንታይ ሕማቕ ነገር ነይሩ ወይ እቲ ናትኩም ሱፐርቫይዘር ማናጀር ምሳኹም ዝነበሮ ምርድዳእ ተሓይትኩም ክትገብርዎ ዘይብልኩም ነገር እንታይ እዩ? ብዛዕባ እቲ ንስኹም ዝነበርኩም ካምፓኒ ትሰርሕሉ ዝነበርኩም ካምፓኒ ሕማቕ ይኹን ፅቡቕ ይኹን ፅቡቕ ጥራይ የዕልሉ ማለት እዩ። ምኽንያቱ እንታይ ብዙሕ ሰብ ዝገብረ ጌጋ እንታይ ኣሎ? ኣብ ሓደ ካምፓኒ እንድሕር ዝሰርሕ ነይሩ ሓደ ሰብ ኢንተርቪው ከዓ እንድሕር ዝገብር ሃልዩ እቲ ካምፓኒ ዝሰርሓሉ ዝነበረ እንድሕር ሕማቕ ነይሩ ወይ ከዓ ዘይተደለየ ነገራት ዝገብር ነይሩ ኮይኑ ከምዚ ከምዚ ዓይነት ሕማቕ ነገር ነይሩ ኢሉ ኔጋቲቭ ነገር ጥራይ ይዛረብ ማለት እዩ። ወይ ብዛዕባ እቲ ናቶም ማናጀር ድዩ ወይ ብዛዕባ እቲ ሱፐርቫይዘር ገለ ድዩ ዝተፈላለየ ወይ ብዛዕባ እቶም ሰራሕተኛታት ዝገብርዎ ነበሩ ሕማቕ ነገር ድዩ ፅቡቕ ነገር ብዛዕባ እሱ ኔጋቲቭ ነገር ጥራይ ይዛረብ ማለት እዩ። ሶ ኣብ ኢንተርቪው ንሕና ክንገብሮ ዘይብልና ነገር እንታይ እዩ? ብዛዕባ እቲ ንሕና ዝነበርናዮ ካምፓኒ ዝኾነ ኔጋቲቭ ነገር ክንዛረብ የብልና ማለት እዩ። እንትርፎ ፅቡቕ ነገር ማለት እዩ። ሕማቕ ይኹን ፅቡቕ ነገር ዳዝንት ማተር፣ ፀገም ዝበሃል የብሉን ንሱ ማለት እዩ። እሱ የድልየና እዩ ኦልሬዲ ሓሊፉ ስለ ዝኾነ ማለት እዩ። ምኽንያቱ ዝሓለፈ ነገር ስለ ወላ ሓንቲ ክምልኣልና ዘይክእል። ንዓና ግን ፅቡቕ ነገር እንታይ እዩ ክንገብሮ ዘለና ድበልክዎ ኣብታ ኢንተርቪው ንገብረልና ዘለና ሰዓት ብዛዕባ እቲ ንሕና ዝነበርናዮ ካምፓኒ ቅድሚ ሕጂ ፅቡቕ ነገር ጥራይ ክንዛረብ ኣለና ማለት እዩ። ሕማቕ ነገር እንድሕር ተዛሪብና እቲ ናቶም ሕማቕ ነገር ዘይኮኑ ዝርእዩ ንሕና ኔጋቲቭ ዓይነት ሰባት ዝኾንና ጥራይ እዮም ዝሓስቡ ማለት እዩ። ሶ ንሕና ክንገብሮ ዘለና ነገር እንታይ እዩ? ብዛዕባ እቲ ካምፓኒ ፖዚቲቭ ነገር ጥራይ ክንዛረብ ኣለና። ፖዚቲቭ ነገር ተዛሪብና ድማ ነታ ዘለና ሰዓት ከመይ ጌርና ንወፅእ፣ ከመይ ጌርና ንሓልፍ፣ ከመይ ጌርና ኢንተርቪውና ንወድእ ጥራይ ኢና ክንሓስብ ዘለና ማለት እዩ። እምበር ብዛዕባ እቲ ካምፓኒ ዝነበርኩዎ ሕማቕ እዩ፣ ከምዚ ከምዚ ዝገብር ነይሩ፣ ብዙሕ ገበናት ነይሩ፣ ሰራሕተኛ የባርር እዩ ወይ ከምዚ እዩ፣ ኣብ ሰራሕተኛ ዘለዉ ምፍልላይ ነይሩ ገለ እንድብል ግን ወላ ሓንቲ ሶም ንዕኦም ትርጉም ዝበሃል የብሉን ማለት እዩ። ንዓና ግን እንታይ እዩ እንድሕር ፅቡቕ ነገር ተዛሪብና ብዛዕባ እቲ ካምፓኒ ኦኬ እዚ ሰብ እዚ ያ ከምዚ ፅቡቕ ማይንድሴት ዘለዎ ፖዚቲቭ ማይንድሴት ዘለዎ ንዓና ክሕግዘና እዩ ኢሎም ኣብ ናትና ኣባና ፅቡቕ ተኣማንነት ክህልዎም ይኽእል እዩ ማለት እዩ። ሶ ከምዛ ደበልኩኹም ብዛዕባ እቲ ንሕና ዝነበርናዮ ካምፓኒ ብዛዕባ እቲ ንሕና ዝሰራሕናሉ ስራሓት ኔጋቲቭ ነገር ክንዛረብ የብልና ማለት እዩ። ኣብ ዝሃለዎ ኣብ ዝሰራሕናሉ ስራሕ ማለት እዩ። ቅድሚ ሕጂ ኣብ ኣፍሪቃ ክኸውን ይኽእል እዩ ወይ ድማ ኣብ ካናዳ ክኸውን ይኽእል እዩ ማለት እዩ። ይሕመቕ ይፀብቕ ብዛዕባ እቲ ካምፓኒ ፅቡቕ ጥራይ ክንዛረብ ኣለና ማለት እዩ። ፖዚቲቭ ተዛሪብኩም ኣባኹም ዘሎ ማይንድሴት እዮም ዝርእዩ እምበር ኣብቲ ካምፓኒ ዘለዎ ሕማቕ ነገር ኣይርእዩን እዮም ማለት እዩ። ንኣብነት እንድሕር ሕማቕ ነገር እንድሕር ተዛሪብኩም ሕማቕ ቦታ እዩ ነይሩ ኣይብሉን እዮም ማለት እዩ። እንታይ ኢሎም ኔጋቲቭ ፐርሰን ክኸውን ይኽእል ኢሎም ብኸምኡ ንዓና ክሕዙና ይኽእሉ እዮም ማለት እዩ፣ ክርድኡና ይኽእሉ እዮም። ሶ ብዝተኻእለኩም መጠን ብዛዕባ ንዕስኹም ዝነበርኩምዎ ካምፓኒ ፖዚቲቭ ነገር ጥራይ ተዛረቡ ማለት እዩ። ሶ ሳልሳይ እዚ ይመስል ማለት እዩ። ራብዓይ ድማ ኢንተርቪው ጌርኩም ወዲእኹም ኣለኹም እሞኒ እንታይ ሕቶ ኣለኩም ክብልኹም ከለዉ ፕሊስ ሕቶ የብልናን ኣይትበልዎ ማለት እዩ። ምክንያቱ ብዙሕ ሰብ እዩ ከምኡ ድብል፣ ዝኾነ ሕቶ የብልናን ክትብሉ የብልኩምን። ብምንታይ እዩ? ኣይ ኖው ገለገለ ሰባት ምናልባት ካብ ቋንቋ ሕፅረት ክኸውን ይኽእል እዩ። ምናልባት እንታይ ኢለ ክሓቶ ክትብሉ ትኽእሉ ኢኹም። ቋንቋ ብምንታይ ገይረ ክሓቶ ክትብሉ ትኽእሉ ኢኹም ማለት እዩ። ክሓፅረኩም ስለ ዝኽእል ክርዳእኩም ይኽእል እየ ኣነ ማለት እዩ። ግን ኣብዚ ዓዲ ኣብ ሓደ ኣብ ኢንተርቪው ጌርኩም ወዲእኹም እቲ ኢንተርቪው ዝገብረልኩም ዘሎ ኣካል ክትሓተኒ ትደልዮ ሕቶ ኣሎ ድዩ እንድሕር ኢሉ ሓቲትኩም ኣለኒ በልዎ ማለት እዩ። ኣብ ገዛኹም ናይ ሎማዓንቲ ኢንተርቪው ናተይሲ እንታይ እንታይ ኢለ ክሓትት ኣነኸ ብዛዕባ እዚ ካምፓኒ እዝን ከምዝን ከምዝን ይህልዎም ዶ ይኸውን ኢልኩም ከተፃርዩ ፈትኑ ማለት እዩ። ወላ ኣብቲ ኢንተርቪው ዝገበርኩምሉ ሰዓት ኣብቲ ካምፓኒ ወላ ዝኾነ ፕላን ይሃልውኩም፣ ወርሒ ክልተ ወርሒ ሰሪሕኩም ንክትወፁ ኣትሊስት ግን ነታ ኣቲኹም ኢንተርቪው ትሓልፍዋ ሰዓት ብዛዕባ እዚ ካምፓኒ እንታይ ሕቶ ኣለኩም እንተተባሂልኩም ሕተትዎ ማለት እዩ። ናብ መጀመርያ ክትሓትዎ ዘለኩም ድበልኩ ብናተይ እንታይ እዩ ነቲ ኢንተርቪው ዝገብረልኩም ዘሎ ኣካል ኣብዚ ካምፓኒ ከመይ ዝበለ ሰብ እዩ፣ ከመይ ዓይነት ባህሪ ዘለዎ ሰብ፣ ከመይ ዓይነት ጠባይ፣ ከመይ ዓይነት ብቕዓት ዘለዎ ሰብ እዩ ክዕወት ድኽእል ኢልኩም ሕተትዎ ማለት እዩ። መጀመርያ ክትሓትዎ ዘለኩም ማለት እዩ። ምክንያቱ ንዕኡ ክምልሰልኩም ክሓስብ እዩ፣ ኣትሊስት ናትኩም ከዓ ብዛዕባኹም ከዓ ገለ ነገር ክርድኦ ስለ ዝኽእል ማለት እዩ። ከም ካልኣይ ድማ ክትሓትዎ ኣለኩም ዝብሎ ኣነ እንታይ ኩሉ ግዜ ኣነ ንባዕለይ ይጥቀመሉ፣ እዚ ካምፓኒ ካብዚ ሓዱሽ ሰራሕተኛ ኣብ ውሽጢ 6 ወርሒ እንታይ ትፅቢት ኣለዎ ወይ እንታይ ክፅበ ኣለዎ ኢልኩም ሕተትዎ ማለት እዩ። ብዝኾነ ይኹን እቲ ኢንተርቪው ዝገብረልኩም ዘሎ ኣካል ካብኡ ትፅበይዎ መልሲ ኣሎ ማለት እዩ። ዳዝንት ማተር ናትኩም ሕቶ እንድሕር ሃሊኩም ድማ ካብ ገዛኹም ተዳሊኹም ክትከዱ ትኽእሉ ኢኹም ማለት እዩ። ሶ ከምኡ ኢልኩም ክትሓትዎ ትኽእሉ ኢኹም ካልኣይ ማለት እዩ። ሳልሳይ ድማ ክትሓትዎ ኣለኩም ዝብሎ ነገር እንታይ እዩ? ብዛዕባ እቲ ካምፓኒ ዘለዎ ሕማቕ ጎኒ ፅቡቕ ጎኒ ንሰራሕተኛ ከዓ እንታይ እንታይ ክህብ ይኽእል ንድብል ክትሓትዎ ኣለኩም ማለት እዩ። ከምዚ ኢልኩም ሕተትዎ ግብረ መልሲ ክትረኽቡ ኢኹም ማለት እዩ። እንተወሓደ ክልተ ወይ ሰለስተ ሕቶታት ሕተትዎ ማለት እዩ። ክልተ ወይ ሰለስተ ሕቶታት ክብል ከለኹ ካብኡ ንላዕሊ ክትሓትዎ ትኽእሉ ኢኹም። ሓሙሽተ ሽዱሽተ ክኸውን ይኽእል እዩ። ዳዝንት ማተር ፀገም ዝበሃል የብሉ። ግን ንስኹም ክትገብርዎ ዘለኩም ነገራት እንታይ እዩ? ኣትሊስት ሓቲትኩም ውፁ ማለት እዩ። መብዛሕትኡ ሰብ ዝገብሮ ጌጋ እንታይ እዩ? ካብ ቋንቋ ሕፅረት ክኸውን ይኽእል እዩ፣ ካብ ዝተፈላለዩ ነገራት ሓተተ ይወፅእ ማለት እዩ። የብለይን ሕቶ ይብል ማለት እዩ። ሶ ብዝተኻእለኩም መጠን ሓቲትኩም ውፁ ማለት እዩ። ናይ መወዳእታ ሓምሳይ ድማ ክንሪኦ ዝሓሰብኩዎ ብናተይ ማለት እዩ፣ እዚ ቦናስ ዝኾነ ፃዕዳ ተዛሪብኩም ወይ ዝኾነ ፀሊም ድዩ ወይ ዝኾነ ነገር ኣብ ኢንተርቪው ክኸውን ይኽእል እዩ፣ ኣብ ሞላት ክኸውን፣ ኣብ ዝተፈላለዩ ነገራት ኣብ ስራሕ ክኸውን ይኽእል እዩ፣ ተዛሪቦምኹም እንተዘይሰሚዕኹም እንተዘይተረዲእኩም ኣረዳእኒ በልዎ ማለት እዩ። ካብ ናተይ ተመክሮ ዝረኣኹ እዩ ማለት እዩ። ኣብ ኢንተርቪው ዝገበርኩዎ ሚስቴክ ስለ ዘሎ እዩ ማለት እዩ። እቲ ሚስቴክ እንታይ ምዃኑ ብዘየገድስ ዳዝንት ማተር ትርጉም ዝበሃል የብሉን። ነጊረኩም ኣይነገርኩኹምን። ግን ኣነ ዝገበርኩዎ ነገር ኣሎ ከይሰማዕኽዎ የስ ኢለዮ። እሱ ከዓ ብካልእ ነገር ሕማቕ እቲ ዝሓተተኒ ከዓ ካልእ ነገር ስለ ዝነበረ ማለት እዩ። ንስኹም ድማ ኣብ ኢንተርቪው ክኸውን ይኽእል እዩ፣ ኣብ ዝኾነ ቦታ ማለት እዩ። ሓደ ፃዕዳ ዝኾነ ማለት ብእንግሊሽ ዝሓተተኩም እንግሊሽ ካልኣይ ቋንቋ ስለ ዝኾነ ቀስ ኢልካ ተዛረበኒ ወይ ከዓ ኣረዳእኒ፣ ካልእ መንገዲ ጌርካ ኣረዳእኒ በልዎ ማለት እዩ። ወይ ብፅሑፍ ማለት እዩ። እንተዘይተረዲእኹሞ ብፅሑፍ ከረዳእኩም እንተዘይክኢሉ ከዓ ኣለኩም ሞባይል ኣላትኩም፣ ሞባይልኩም ጌርኩም ፅሒፍኩም ወይ ተዛሪብኩም ከም ድቕይር ጌርኩም ብትራንስሌት ጌርኩም ክትርድእዎ ትኽእሉ ኢኹም ብሞባይልኩም ማለት እዩ። ሶ ወይ ብፅሑፍ ክኸውን ይኽእል እዩ ወይ ብቀስ ኢሉ ክኸውን ይኽእል እዩ፣ ብዝተፈላለየ ነገር ከም ዘረዳእኩም ግበሩ ማለት እዩ። ሰሚዕኹም ከይሰማዕኹም እወ የስ ገለ ኣይትበሉ ማለት እዩ። ምክንያቱ ኩሉ ሰብ ጌጋ ዝገብሮ ዘሎ እዩ። መጀመርያ ዝገብሮ ነበርኩ ግን ካብ ኮንፊደንስ ክኸውን ይኽእል እዩ። ይስማዓዮም ኣይስማዓዮም የስ እወ እየ ድብል ነይረ ማለት እዩ። ሶ ንስኹም ድማ ኣይ ኖው ይርዳእኒ፣ ካብ ፍርሒ ክኸውን ይኽእል እዩ፣ ካብ ኮንፊደንስ ዘይምህላው ክኸውን ይኽእል እዩ፣ ካብ እንታይ ክብሉኒ እዮም ክትብሉ ትኽእሉ ኢኹም ማለት እዩ። ብዝተኻእለኩም መጠን ግን ዝኾነ ይኹን ማለት እዩ፣ ኢት ዳዝንት ማተር፣ ዝኾነ ኣካል ይኹን ፃዕዳ ፀሊም ሓላፊ ይኹን ገለ ይኹን ገለ ይኹን ብዘየገድስ ማለት እዩ፣ ተዛሪብኩም እንተዘይሰሚዕኩሞ ወይ እንተዘይተረዲእኩም ኣረዳእና በልዎ ማለት እዩ። ሶ ከምኡ ጌርኩም ተረድእዎ ማለት እንተዘይኮይኑ ከይሰማዕኩሞ እወ እንድሕር ኢልኩም ከይተረዳእኩም የስ ኖ እንድሕር ኢልኩም ዓብዪ ፀገም ከምፃልኩም እዩ ማለት እዩ። ምክንያቱ ንብዙሕ ሰባት ከሸግር እዩ። ብዝተኻእለኩም መጠን ተረዲእኹም መልሱ፣ ከይተረዳእኩም ኣይትመልሱ ማለት እዩ። እዚኣ ከተመሓይሽዋ ፈትኑ ማለት እዩ። ኣብ ኢንተርቪው ፀገም ከምፃልኩም ይኽእል እዩ፣ ኣብ ዝተፈላለዩ ነገራት ፀገም ከምፃልኩም ስለ ዝኽእል ሰሚዕኹሞ ተረድኡ ማለት እዩ። ናይ ኦንላይን ኮላት ንኣብነት ብኦንላይን ደው ኢሎም ክሓትኹም ይኽእሉ እዮም ዝኾነ ማለት እዩ። ዘይትፈልጥዎ ዘይትሰምዕዎ እንድሕር ኮንኩም ቋንቋ ስለ ዘይክእል ካልእ ሰብ ክትርጉመለይ ዝኽእል ኣካል እንድሕር ኣልይካ ኣዳልወለይ ኣምፃለይ በልዎ ማለት እዩ። ምክንያቱ ብኦንላይን ዝግበረልኩም ኮል ካብ መንግስቲ ይኹን ካብ ባንኪ ይኹን ካብ ዝተፈላለዩ ነገራት ክትርጉሙ ዝኽእሉ ሰባት ኣለዉ ማለት እዩ። ትራንስሌት ክገብሩ ዝኽእሉ ሰባት ስለ ዘለዎም ንዕኦም ከራኽቡኹም ይኽእሉ እዮም ብኦንላይን ማለት እዩ። ምስኦም ኣራኺቦም ንስኹም ንዕኦም ትዛረብዎም፣ ንሶም ድማ ንዕኦም ይዛረብልኩም ማለት እዩ። ሶ ከምኡ ጌርኩም ክትርድእዎ ፈትኑ። ኣዘርዋይስ ብዙሕ ነገር ከጋጥመኩም ስለ ዝኽእል ተዘይከይኑ እንታይ ክብለኒ እዩ ወይ እንግሊሽ ብዘይምፍላጠይ ክስሕቕ እየ ገለ ኢልኩም ንዓኹም ፀገም ከምፃልኩም ማለት እዩ። ከኣልዎ ኣይተኸኣልዎ ንዓኹም ስለ ዝኾነ ብዝተኻእለኩም መጠን ከይሰማዕኩም ከይተረዳእኩም ከይትምልሱ እዚኣ ሓደራ ክብለኩም ፈቱ። ንዓይ ክትሕግዙኒ ትኽእሉ ነገር እንድሕር ሃልዩ ኮይኑ ነዛ ቻናል ሳብስክራይብ ጌርኩም ሕለፉ ማለት እዩ። ተፈቲኹሞ ድማ ላይክ ግበሩ። ከምኡ ድማ እንድሕር ጠቒማትኩም እዛ ቪድዮ ድማ ዝተፈላለዩ ሰባት ሸር ግበርዋ ማለት እዩ። ምኽንያቱ ከምቲ ኩሉ ግዜ ደጋግመልኩም ነገር እንድሕር ሃልዩ ኣብዚ ዓመት እዚ 20,000 ክንበፅሕ ስለ ዘሎ እቲ መደብ ብዝተኻእለ መጠን ጌርና 20,000 ነብፅሓ እዛ ቻናል ማለት እዩ። ሶ ካባይ ትደልይዎ እንድሕር ሓገዝ እንድሕር ሃልዩ ድማ ብኦንላይን ክኸውን ይኽእል እዩ፣ ወላ ኣብ ላይቭ ኣቲና ኤን ሜን ክንበሃል ንኽእል ኢና ማለት እዩ። ክስርሓልኩም ትደልይዎ ነገር እንድሕር ሃልዩ ኣብ ኮመንት ፀሓፉለይ። ኣብ ዝተፈላለዩ ነገራት ድማ ፅሒፍኩም ብዛዕባ እዚ ይስርሓልና በሉ ማለት እዩ። ብዝተኻእለ መጠን ሰሙን ክልተ ሰለስተ ቪድዮ ክዝርግሕ እየ ድፍትን ዘለኹ ማለት እዩ። ምስዚ ናይዚ ዓዲ ስራሕ ከዓ ትፈልጡ ኢኹም፣ 10 ሰዓት ትሰርሕ፣ ኦቨርታይም ኣሎ ገለ ኣሎ፣ ካብ ወፂእኻ ኢኻ ቪድዮ ትሰርሕ ንዩቱብ ማለት እዩ። ሶ ናተይ ሓገዝ ካባኹም ንሱ ጥራሕ እየ ዝደሊ፣ ሳብስክራይብ ምግባር። ኣነ ከዓ ዝተኻእለኒ መጠን ንዓኹም ሓጋዚ ይኸውን ድበልክዎ ምምሕልላፍ ኣይሓምቕን እየ ማለት። ሶ ናይ ሎማዓንቲ ቪድዮ እዚ ይመስል። ምሳኹም ዝፀናሕኩ ናሆም እየ። See you next time. Thank you.